نعهم يخون سلام أملاخ نعهم يخون كبرنا أملاخ يخون هاليلويا زابير مسكن لما عالت دماغ زابير كردانيو قبل بيزلو قال زابير ككافلكم كاب رومي ما عرف شو من تمون كفتينا رومي أرستي كابتي أبرومي زلّي وسيدي زلّهو ولود كاب كوناس ورستي دمائنا زبل أرستي زلّني زابير مسكن يسوس قويتاي انتاي لسكت قمواسك ولود كاب كوناس ورستينا بعوت اسكبلو بقى زابير مسكن هاليلويا تكزيابير يخم زبلنا انت خنبلولنا بناصنت كنزاربو خنكلالنا امين دو نحن عقابتات نقبر ابت እግዚአብሔር ዘይበለና ጥራይ አሜን ውሉድ ካብ ኮንኩስ ወራሲ እስከንበል አሜን ክብርና አምላክ ይሁን ሃሌሉያ ስለዚህ ክልተ ቃል እንዴን ተላጊበን ዘሎ እንታይ ዝብላስከ ውሉድን ሙራስኔን ክልተ ቃልን ተላጊበን ዘሎ ነዚን ክሪኤን ክፍትኔ قبل بين عيب بزح نجاري تردي إن زلهم تتردى أني نباهم كحلف كات أسفا قبر مالتي يا أنتي بقيتها سكروسس مسامنا ناي ولدنت كبرين عرقيبنا أملاخ مسكن آمين ده ولدنت كبري سكبلو ناي ولدنت كبرين عرقيبنا سلازي إزي ناي ولدنت كبر دما زابير مسكن أبكل تخفيلنا كرري النخلينا مالتي أملاخ مسكن اتحاده كمتي أبرومي معرف شو منته كاب عصر شو منته أتحيزو تقليت زلو يسوع كريستوس بممتصو نقوانا تصفو كبر الله آمين ده يسوع كريستوس تخبريو كمتسيو آمين يسوع كريستوس كمتسيو كخبرنا مالتي بملأت اتنا يمثل ولدنتنا كبري كنقوانا تصفو كوزدنا خمتسيو نزنا يورد السجانا كلوت أيو زي موت زي حمم زي برس نزل عالم زخانة سماء وسجا دما كل بسينا أزي تي انتاي زخونيو أمت أيزور رسيو يسوع قوي تايو نزل عالم هيوت كنور رسينا زي موت سجا زي حمم بقى تخبر تسفان أنت هنقبرينا كنروح بينا مالتي أزي نايول دنت كبريو أملاك تمسجنا يكون كابتي زور رس كبري مالتي إذن تايو كابتي زور رس كبريو نحنا كون نخبر كوين أتدالي نازلنا آمين دو أنا ندنق سبعة يكون نخبرين أتدالي نازلنا يسوع قوي تايو هاليلويا سلز أبكل تخفي لخري إيه أنتي تناتي حساب كمولد أملاك خبز خنبر كلناسي نت الدحراي زقلت كبر طرح نعو طرح ندا معدنا زي كوناس أبزون سي زور رسالة مالتي زور رسالة أبز مدرون زور رسالة مالتي أملاك تمسكنا يخون يسوع قوي تايو حجي إذا كل تقال أنت تردي أنا نسك ولود كاب كوناس ورستي إنا تبل زلا تي أول تبل مان النتيا اتيا موراسكا انتيا واننتيا مالتي يسوع قوي تايو اتا ولوديهم تبل ماننتنايا እግዚአብሔር مسكن اتيا موراس تبلكا نونو نغاري ولد مسكونكاسي زسعبكا نغر مالتي مغايتو مالتي እግዚአብሔር مسكن ስለዚህ اتي يسوع كريستوس مسمص نلبسو كبري كم فقاد املاك قال غزي ندحر عد رخيبنا كنزاربو لينا أبز مدرجن نابقي تخساب زي كدناسي أبز مدرون سي كمولد أملاك كنورس زلنا نجرسي أملاك ذهبنا نجر الله مالتي يسوع قويتاي قويتانا يسوع كريستوس كم زي الله اتذهب كان خبري انتايسك هابكو ميلنا الله يسوع قويتاي اتذهب كان كبري هابكو ميلنا حجي يسوع زلوا خبرسي نعناس ألنا إذا حجي بوجن أملاخي مالتي نحنا أبز مدرس استفال عليه فلتت حزنا سلنا عبي قويتان دحر كم زيلنا كخبدنا خالي
ኢየሱስ ክርስቶስ ግን እንታይ ኢልና ኣሎ እቲ ዝሃብካኒ ክብርሲ ሃብክዎም ኢልና እግዚአብሔር ይመስገን ሃሌሉያ ወንጌል ዮሐንስ ምዕራፍ 17 ኣብ ጥቕሲ 10 እንድሕር ዳሪኹሞ እንታይ እቲ ካብ እግዚአብሔር ዝተቐበልና እንታይ እቲ ክብሪ ማለት ኖርማል ክንሓትት ንኽእል ኢና እንታይ ኢሉ ኣሎ እቲ ናትካ ዘበለ ናተይ እዩ እቲ ናትካ ዘበለ ናተይ እዩ እቲ ናተይ ከዓ ናትካ ኢልና ማለት እዩ ሕጂ እንታይ ናወሪስናሲ ክንጽብጽቦ ኣለና ከምዚ ስቂሉ ብድፉን ይኮነን ማለት እዩ እቲ ናይ ኣምላኽ ዘበለስ ንሕና እዩ ኣሜን እቲ ናይ ኣምላኽ ዘበለ ብምሉእ እንታይ እስከ ናትና እግዚአብሔር ይመስገን ሃሌሉያ ክንርአና ማለት እዩ ኣብ ቆሎስየ ምዕራፍ 2 ጥቕሲ ዘንብብ ዝሕግዘኒ ሰብ ተረኺበ ጽቡቕ ነይሩ ትሄዱ ወይ ሙሌ ከይዱን ጌኩም መታን ኣብ ቆሎስየ ምዕራፍ 2 ካብ 9-10 እዚኣ ባዕለይ ክንብበልኩም እየ ቀዲሞኩም ስለ ዘለኹ ሕጂ ነዚ ቃል እዚ ከም ዘለዎ ኢና ኩነታትና እንድሕር ኩነታትና ንሪኦ ኮይና እቲ እግዚአብሔር ሂበኩም ዝብለና ዘሎ ክብሪ ኣብ ዙርያና ስለ ዘይንሪኦ ክንቅበሎ ይንኽእል ኢና ማለት እዩ ኢየሱስ ጎይታ እዩ ንማንነትናን ነቲ እግዚአብሔር ዝሃበናን ከም ዘለዎ ኢኻ ትቕበሎ እሞ ምስ ተቐበልካዮ ከዓ እንዳረኣኻዮ ትኸይድ ስለዚ ኣብ ክርስቶስ እንታይ ዘሎ እንድሕር ኢልና ኣብ ጥቕሲ 9 ኣብኡ ብዘሎ ምልኣት መለኮት ብስጋ ሓዲርዎ እሞ ንሱ ርእሲ ኩሉ ሕልቅነትን ስልጣናትን እዩ ንስኻትኩም ድማ ብኡ ተመሊእኹም ኣለኹም ይብለና ኣሜን ዶ ኢየሱስ ጎይታ እዩ እግዚአብሔር ይመስገን ሕጂ ካብቲያ ጥቕሲ እንድሕር ተበጊስና እንታይ ዝብል ሓሳብ ኣብ ልበይ ዘሎ ንሕናሲ እቲ ማንነትና ብዝተረዳእና መጠን ኢና ኣብዚ ምድርስ ንገዝእ ኢየሱስ ጎይታ እዩ ሪኢኹም ኣለኹም እቲ ኣናብባ ናይ ጳውሎስ ሪኢኹም ኣለኹም ውሉድ ካብ ኮንኩስ እንታይ ምስኣ ምግላፅ ትመፀላ ውሉድ ካብ ኮንኩስ ምስኣ እንታይ ትመፀላ መሲልኩም እሞስ ወራሲየ ኢሉ ማለት እዩ ኢየሱስ ጎይታ እዩ ሕጂ ንኽትወርስ ማንነት እንታይ ገብረካይ ማለት እዩ ማንነት ኣገዳሲ እዩ ድሓር ኣብዚ ምድሪ ዝዛረብ ዘለኹ ኣነ ሕጂ ኣብ ሰማይ ኣይኮንኩን ክብርና ኣምላኽ ይኹን ኣብ ሰማይ ብጎይታና ኢየሱስ ክርስቶስ ምስ ኣመና ባዕሉ ከፍልጠና እዩ ምስ ኣተና ንሕና እግዚአብሔር ዝደልየና ዘሎ ኣብዚ ክንፈልጥ እዩ ዝደልየና ሕጂ እታ ቁልፊ ሓሳብ ሪኢኹም ኣለኹም ጳውሎስ እንታይ ምግላፅ መፅያቶ ውሉድ ካብ ኮንኩስ እንታይ እስከ ወራስ እዚ ብምሉእ እሲ ናተይ ክብል ጀሚሩ ማለት እዩ ኣሜን ዶ ናይ ውልድነትና መሰል እቲ እግዚአብሔር ዘኽበረና ክብሪ ከይተረዳእና ሲ ንወርሰ ነገርሲ ኣይህሉን ኣብዚ ምድሪ ክንሽገርስ ንኽእል ኢና ኢየሱስ ጎይታ እዩ እሳያ ተረዲኣትኒ ዘላ እታ ኣላጋግባ ናይቲ ቃል እንድሕር ሪኢኹማ ውሉድ ካብ ኮንኩሲ ትዝ ኢልዎ ብምሉእ ኣብ ዙርያ ዘሎ ከዓ እዚ ከዓ ናተይ ኢሉ ማለት እዩ ክብርና ኣምላኽ ይኹን ሃሌሉያ እግዚአብሔር ይመስገን ስለዚ ምስኡ ዘሎ ኣብ ልበይ እንታይ እዩ ቅድሚ ናብ ኣገልግሎት ቅድሚ ናብ ካልእ ነገር ገለሲ እቲ ክቅድም ዘለዎስ ብዛዕባ እቲ ናይ ውልድነትና ክብሪ እሱ ይፅቡቅ ገይሩ ክርዳእና ዘለዎ እንተዘይኮነሲ ኣብቲ ክንገዝኦ ዘለና ኣብቲ ክንበፅሖ ዘለናሲ ብማሕበር ደረጃ ብውልቅናሲ ንድረት ኢና ማለት እዩ እግዚአብሔር ይመስገን ሃሌሉያ ናይ ኣምላኽ ሓይልስ ኣባና ኣላ ኣሜን ዶ እዚ ብዝተምሃርናያ ብዝደጋገምናያ ግዜ ኣብ ህይወትና ስጋ ክለብስ ይኽእል እዩ ደጋጊምና ክንመሃሮ ኣለና ኣምላኽ ይመስገን ምክንያቱ ኣብ ገላትያ ምዕራፍ 4 እንታይ ዝብል ጽሑፍ ኣሎ ገላትያ ምዕራፍ 4 ካብ 1 ክሳብ 7 ትሒዝኩም ድሕር ዳሪኹም መሆንኩም ብዛዕባ ኢየሱስ ክርስቶስ ይዛረብ ካብኡ ግን
بزعبة يسوع كريستوس تحت حق خمسنا بران دحرجنا زبن ملأت مسمته نتهم تحت حق زلوا تشايتوا مثل ولدنا كم ذهبوا ميزارب كاو كنت أخن مهار نخلصك اتوراسسي بزبن كل عنا تخلصي قويتا كله خنسو نجر كلنا تخلص كسع زيت ردوا جزية حسكم من اللهم ناي ولدنا السلطان كسع زيت ردوا جزية كم نورمال سب سقيلو تحت مجابتن تحتي سباتي نيمبر ولا حنتي السمباريان تايسكا اسكا تزاربو ولا حنت في اللي يبلو منيلو حجي امنتا تا مفللا امنتا تمصالا እዚ ሰብ እዚ እቲ ናይ ውልድነቱ ክብሪ ولا حنتي ايردوني سقيل ገዛ ወሎ ይጻወት ማለት እዩ እግዚአብሔር ይመስገን ሃሌሉያ እግዚአብሔር ክረዳና እዩ ሃሌሉያ እስኪ አብ ሮሜ ምዕራፍ 5 ክንከፍቲና አብ ሮሜ ምዕራፍ 5 ውሉድ ካብ ኮንኩስ እንታይ እስከ ወራሲ እግዚአብሔር ይመስገን ኣብዚ ምድሪና ንብል ዘለና ኩሉ ግዜ መብዛሕትኡ ግዜ ብዛዕባ ምውራስ ክንሓስብ ከለና ንሕና ኣብቲ ዳሕራይ ዘሎ ኢና ንሓስብ ነው ብናይ ኣምላኽ ዓይን እንድሕሪና ግን እንኮላ ኣብዚ ምድሪ ዝብለና ምክንያቱ በአዳም ብሰራ አዳም ሲ እንታይ ናስከ እቲ ናይ ምግዛእ መሰልናስ እንታይ ኮይኑ ጸኒሑ እንታይ ኮይኑ ጸኒሑ ተገፊፉ ጸኒሑ ሓቀይ ተገፊፉ ጸኒሑ ስለዚ ኢየሱስ ክርስቶስ እቲ ዝሃብካን ክብሪ ይሃብክዎም ዝብል ዘለሲ እቲ ተገዚእናሉ ጸንሕና ነገር ኣባና ሂብና ኣሎ አሜን ዶ ናይ ኢየሱስ ክብሪ ኣባና ኣሎ ናይ እግዚአብሔር ክብርሲ ወይ ንሕና ሓቀኛታት ክንኮን ኣለና ወይ ከኣምላኽ ሓቀኛ እግዚአብሔር ታይልና ኣሎ እቲ ዝሃብካን ክብሪ ሂቤም ኣለኹ ኢልና ኣሎ ኣምላኽ መስገን ጎይታ ይባረኽ እንታይ ዲና መሲልኩም ኣብ ኢድና ናብ ጅባናን ምቕባል ስለ ዝለመድና እቲ እግዚአብሔር ኣብ መንፈስና ዘቐምጦ ነገር ምቕባል ይሽግረና ኢየሱስ ጎይታ እዩ ወይ ድማ ኣብ ኮንቶ በዚ ናይ ዘበን ዝኣዘራ ድማ እሱ ጥራሕ ዝርዳና ሕጂ ኣብ ኮንተኻ ንዓኻ ሓደ 5,000 ቀሚጠልካ ኣለኹ ገለ ተዝብለካ ቀልጢፍካ እንታይ ክትገብር ኢኻ ትደሊ ክትሪኦ ክትክእል ኣለካ ኣብ ጅባኻ ከዓ ከም ዘሎ ድሕሪ ኢልካ ከዓ ትጎይ ሕጂ ኢየሱስ ክርስቶስ ግን ኣብ መንፈስካሲ ናይ እግዚአብሔር ክብሪ ሳውስ ኣቐሚጠልካ ኣለኹ ኢየሱስ ጎይታ እዩ ሕጂ ንሕና ብዛዕባቲ ኣብ መንፈስና ዘሎ ኢና ንዛረብ ዘለና እንድሕር ኣብ ዝርዝረ እንድሕር ኣሎ ቁልሒ ኢልኩም ነዚ ስብከተይ ዋላ ሓንቲ كير زي بلكم كتكون تقوليهم يسوع قويتايو سلازي انت عينت منفس كأت والنويد ما كن الله مدو يدلي الله نقرأكم وراس خابكونكس ها مساسك واو جزائي خا تبل مالتي نبزي أخم بتصيح زابير زدلينا أبزم درخل الناس نبيكم بتصيح دلينا مسيلكم اتنهنا سنة البوناسي وراس خابكونكس جزائي زبل كستايسي أبتي سنة البنانة هنا أو كهنة إخزابير زليو آمين دو سلاز خمسة عينة مرتات ببزحي أمتو أبزي كتمت خلو كبرنا أملاخيكم إخزابير مسكن نمتى مسيلكم اتفرسي دحر عربي عند دحر كوينس كل جزيس نشجرين حكي ده تي أنا يولد النت تبهال نجر دحر تصبط جرا زي ترداهنا كبرتات عند دحر زي ترداهنا بملؤ تقع زجلتات أصل شاون أتكامن جلتات ينزعون ناتي شجر ناتي كستاي أو يزريه مالتي يسوع قويتايو تستاي لكم اللهم اتقدم كقدم زلوا تمرتي السين أو إنا خنهنت زلنا أبتي كرستاس ذهبنا ما ننت أو إنا دا تصبقنا كنهنت زلنا نمبر نحنا نعمل كن حقوس لنا نقوي ناين قدم ولدنت شعو ها موراس زابير مسكن إذا حجي تمرتي برينسيبليزي من البعض كم يجري حلو فلقوا أدنو جن نعايز ردان جن
نايجزي أبهر برينسيبلي أبز مدر أنت حركت جزء خونكا مجمريا ولدنت كاي أتصبيقو كبر هالكذا لو صنست كنجزء نشجره للمغنيات لو معلتي فليتنا لنا يسوع قويتاي بزح مغنيات كنا متسينا لو معلت جن إخزابير نايجزابير منفس شبت أبيل نتاي لنا له بزح خد جزء نشجر نتاي سك أبتيا ناي ولدنتنا نجر أبقى زلا ديب آياتنا نالنا مسكال إخزابير دي مس منفس قدسي أبو آياتنا أنا زقدام هيكون مالتي قويتاي بارو قبل قاس معرف 14 نز مثل الله هذا زان تايو يسوع كريستوس تزاربه لوقاس معرف 14 كاب 28 تنسي نتم دق مزامرتو قويتا يسوع كريستوس بمثال غيرو هذا نجار كردهم دليل انتي لهم ابزي وصالدي إذا حنت سكرين بس تزخون تبونير نزم أبزي زلنا كنريا كم حسب أو كله أخوك نقرأ ما قدي كبرنا عمل أخي يقول حجي قويت هاي سكروسس انتي لبزي أنا يسب أيو مسرح جنب جميرو سي ها نتا جنب سي جميرو كسع زود نعو مود زخون جنزبسي الله ودي يبلونسي تقادا دي منتاي زي قبرسكه تقميتوس زي حسب يلو زابير مزغن تحزن لكم حدا نغير يخابو كمهرم دلي كالاي كاب زعبا نغوس كا مثالي متيو اي ناي نغوسيو ناب نغوس ناب ناوغ خسلفي لسي مستي اب قدمي زلو تشالنج مسوسي كعوتلو زخل تخوينو تقميتو زلوا زي تصبيلو من يجزا رأسه انتي أوشتو زلسي يسوع بتعمل تصادق يا حكينا صعبنا طرح بزحو قلتات أيبلني كسعب أقول لخاسي بمنتي أمين كخمز اللخا إخزابير كا أوشتها انتي إنفست غير الله أم منفسكا صبوك غير كا حاد خلتلك تقميت كا تبز الله حكينا كوفي الكاس حاسبك شعوء إخا كتب جزل لك قد ما ختورس قد ما ختواجا قد ما خفرسي قد ما نسخ هانسي قلمتات مبالسي كل جزيس أتي إخزابيرسي هذا برينسيبلز أقاميت له آمين ده حجي إخزابيرسي برينسيبل كن حزيز دلنا آمين ده يسوع قويتايو إذا حسب منفس حيسكم هذا اللهم سكيتكم حفابلو نخبر أملا كبرنا أملا خيون أنتي لاسكة ولد كابكونكوس أنتي لاسكة وراسي أينا يتقدم ناي ولدنت برهان ناي ولدنت كبري ناي ولدنت فلتات يقدم زقدم أنت زي يكون كله تكاوسي زخون مالتي تام كم محبر على مالتي زابير المسجن هذه دحار أبي وطنا خمي جرنا أبي لاين قبره قرب نار أخو قيده مالتيو زابير مسكن أب رومي معرف حموش تخا تقص 10 شوعات كم زيل له اسكي أبزيا حجزني نو كاب لعلة حس كان ببارومي حموشته رومي حموشته ولا خب 10 تغلط تحسكا كسب 10 شوعات زله سلازي خا خمت بسر حدا سباي حطياتنا بعالم زاتوه بحطياتون موت كلاتهم سلاز بدلو دما موت ناب كل سب حلفه حقي خساع زمص حطيات اب عالم نبرمو اب تحقي زي بلغنا ابو حطيات اي قصرن ايو موت غنا كاب ادم جميرو كساع موسى ابتم معر اتي ابسا ادم حطيات زي غبرون سلطنه ادم كا مسلي اتي زمصيو غنا خيتو هبت صقا كندتي ابسا ايكونن بابس حدا سباي بزحات مويتم يوم مو اتصقا املاخن وهبتون بصقاتي حدا سباي مالت
ኢየሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ እቲ ውህበት ከዓ ብመጠን እቲ ሓጢኣት ዝገበረ ሓደ ሰብኣይ ኣይኮነን ፍርዲ ካብ ሓደ ንኹነኔ መፀ እቲ ውህበት ፀጋግና ካብ ብዙሕ ኣበሳ ንምፅዳቕ መፀ ሞት ብኣበሳ እቲ ሓደ በቲ ሓደ ካብ ገዝአ እቶም ትርፊ ፀጋን ውህበት ፅድቅን እተቐበሉ ከዓ በቲ ሓደ ኢየሱስ ክርስቶስ ኣብ ህይወት ኣዝዩ ብዙሕ ክገዙ እዮም ኣሜን ጎይታ ይባረኽ እታ ጥቕሲ 17 ዘላ ክደግማም ኩሉ ምድጋም ከይከውን እዚ ከነንብቦ ከለና ኣባና ዝገበሮ እግዚኣብሔር ኣሜን ዶ ኣባይ ኣቐሚጥዎ ዘሎ ኣሜን ዶ እስከ ኣባይ ኣቐሚጥዎ ዘሎ ይንበል ነቲ ጎረቤትካ ኣይትስማዓሉ ሕጂ ንባዕልኻ ኢኻ ትሰምዕ ማለት እዩ ኣባይ ኣቐሚጥዎ ዘሎ እወ ክብርና ኣምላኽ ይኹን እንታይ ኢሉ ሞት ብኣበሳ እቲ ሓደ በቲ ሓደ ካብ ገዝአ ብዛዕባና እንታይ ኢሉ እቶም ትርፊ ፀጋን ውህበትን ፅድቅን ተቐበሉ ከዓ በቲ ሓደ ኢየሱስ ክርስቶስ ኣብ ህይወት ኣዝዩ ብዙሕ ክገዝኡ እዮም ኣምላኽ ተመስገነ ይኹን ሕጂ ኣብዚ ድማ እንታይ ኣቐሚጡ ኣሎ ድሕር ብመስርዕ ርኢኹም ምኾንኩም ቅድሚ ክገዝኡ ምጅማሮም ሲ እግዚኣብሔር ኣብኦም ኣቐሚጥዎ ዘሎ እንታይ ክገብሩ ክእሎም ክፈልጡ ክኽእሉ ኣለዎም ማለት እዩ እቲ ፖዚሽንና እዩ ክቅድም ዘለዎ ኢየሱስ ጎይታ እዩ ንሕና ሲ ፅድቅስ ንምንታይ ዘመልክት ንሕና ብክርስቶስ እንታይ ኢና ፅድቂ ኣምላኽ ኢና ኣሜን ዶ ኣብ ቀረባ እግዚኣብሔር ኢና ዘለና ምስ እግዚኣብሔር ኢና ዘለና ንኣምላኽ እንድሕር ዳ ብልብና ካባና ርሑቕ ጌርና ስኢልናዮ እቲ ክስታይ እዩ ከምዚ ኣይስማዓናን ፅቡቕ ነገር ኣይስማዓናን ሕጂ ፅድቂ ተቐቢሎም ፅድቂ ኣምላኽን ኢና እግዚኣብሔር ምሳና ዝወፅእ ሰባት ኢና ንሕና ኢየሱስ ጎይታ እዩ ሕጂ ትርፊት ፀጋን ፅድቅን ዝተቐበሉ ድማ ከምቲ ብሰራ ኣዳም ኣብ ትሕቲ መግዛእቲ ፀናሕና እቲ ብኢየሱስ ክርስቶስ ዝረኸብናዮ ፅድቅን ፀጋን ድማ ኣብዛ ህይወት እዚኣ ክንገዝእ ይገብረና ማለት እዩ ኣሜን ዶ ሰላምካ ዝወሰደ ሰላምካ ትመልሶ ኣሜን ዶ ኢየሱስ ጎይታ እዩ ዘመካሕ ኣይኮነን ኣብዚ ምድሪ እዚ ኩሉ ግዜ ብድሆታት ኣሎ ግን ኣባናስ እንታይ ኣሎ እስከ ናይ እግዚኣብሔር መንፈስ ኣሎ ኣባና ናይ እግዚኣብሔር ፀጋ ኣሎ ኣባና ናይ እግዚኣብሔር ቃል ኣሎ ከመይ ጌርና ናብ ሰላም ኣምላኽ ከም ንኣቱ ንፈልጥ ኢና ንሕና ኣሜን ዶ ክንጎድል ንኽእል ኢና ግን ፖዚሽንና ስለ ንፈልጥ እግዚኣብሔር ምሳና ከም ዘሎ ስለ ንፈልጥ ከመይ ጌርና ኣብ ሓጎስ ኣምላኽ ከም ንኣቱ ንፈልጥ ኢና ክንደክም ንኽእል ኢና ከመይ ጌርና ኣብ ሓይሊ ኣምላኽ ከም ንኣቱ ንፈልጥ ኢና ኣሜን ዶ ሕጂ እቲ ዝቕድም እንታይ ይመሲልኩም ኣነ ኣብ ኣምላኽ ዘለኒ ፖዚሽን ይቕድም ኣብ ሓሳባተይ ክመፃኒ ዘለዎ ኢየሱስ ጎይታ እዩ እንታይ ይቕድም ዘሎ ኣነ ኣብ ኣምላኽ ዘለኒ ተቐባልነት ኣብ ኣምላኽ ዘይስምዓኒ እንድሕር ኮይኑ ብስልጣን ክፅሊ ይክእልኒ ብተኣማንነት ክፅሊ ይክእልኒ ሓቀ እንዴ ኣነ ግን እግዚኣብሔር ምሳይ ዘሎ ሰብ እየ ማለት እዩ ክብርና ኣምላኽ ይኹን እዚ ቃል እዚ ተደጋጋሚ ኣብ እሙረና ብዛዕበየሉ ብዝተምሃራናሉ ግዜ ስጋ እንዳለበሰ እዩ ብሂወትና ዝኸይድ ኣምላኽ ተመስገነ ይኹን ሃሌሉያ ስለዚ እቲ ምግዛእሲ እቲ ብክርስቶስ ኢየሱስ ዝተቐበልናዮ ክብርሲ መጽሓፍ ቅዱስ ክዛረብ ከሎሲ ኣብዛ ህይወት እዚኣ ከዓ ክንገዛእሉ እምበር ኣብዚ ሃንቀውቆ እንዳበልና ኢየሱስ ክወስደኒዩ ኣብኡ ክሕጎስ እየ ናይ ከምኡ ጥራሕ ኣይኮንና ንሕና ቃል እግዚኣብሔር ዝብለና ዘሎ ኣበይ ይብለና ኣሎ እስከ ኣብዛ ህይወት እዚኣ ጎይታ ይባረኽ ክብርና ኣምላኽ ይኹን ሕጂ ብኣናብባ ናይ ጎይታና ኢየሱስ ክርስቶስ እቲ ብኣዳም ዝጠፍአ ክብሪ እቲ ተገዚእናዮ ዝነበርና ኣዳም ሊሚትድ ህይወት ክንነብር እዩ ጌርና ሓቀ እንዴ ሊሚትድ እዩ ንኣብነት እንድሕር ሓሚምካ ቀሊላ ዘራርባ ኣይፍወስኒ ዝበሃል ሕማማት መሊኡ ሕጂ ናብ ጎይታ ምስ መፃና ግን እቲ ናይ እግዚኣብሔር ክብሪ ኣባና ስለ ዘሎ እፍወሲ ዝብል መንፈስ ኣባና ኣሎ ክወርሰየ ዝኽእል ዝብል መንፈስ ኣባና ኣሎ እቲ ቀያር ርኢኹም ኣለኹም ዶ ኣዳም እቲ ካብ ክብሪ ምውዳቑ ሊሚትድ ህይወት እዩ ኣብዚ ምሩእ ዘሎ ፍልጠት ጥራሕ እዩ ዝገብር ሕጂ ብቲ ዓለም ዘሎ መንፈስ ድሕር ዳ ርኢኹሞ ዘይፍወስ ሕማማት ዝበሃሉ መዓት ኣለዉ
تحزن لهم زي فتحوتات زبالو معات الله نورمال جن بقى غيركم كفتح خالي أملا بقى غيرك أخفوس خالي مخنياتو أباها نجزي أبير كبر الله نجزي أبير كبر الله بقى اتقال أملاخ سي نعملاخ انت الله كبر الله يسوع قويتايو حنسا يخبدنا نجزي أبير كبري أبتلو قالتات نبلسي كستاين أخوان اتقال جزي أبير نجزي أبير كبر الله نورمال ندعى للكهلا سي كن سبات كدهني خولي سبات كأخفوس خولي حجي بخلا أزار أربعة إذا خجوز يوم زبل زلوا limitations السبر سي نايكزي أبير كبرس أباخا الله آمين دو ناي كبر أملاخ بهري نحردا أصنعنا مصحف قدس limitation يسبر آمين دو بهري ناي كبر أملاخ انتاي لله limitation يسبر وين تودي مسبلس انتاي سكا يقتصل كبروخ أنتاي جبره قلت ميتو ده حرقن تسأ كبره خا قلت كبر أملاك كل جزء مثل ليميتيشن مسبار تيالو متحاز له أما قام يجري خون زكن مهارة لنا بزح جزء خن مهارة لنا اتمنفسنا زل حقي نبزقت سكسع زوات كن مهارة لنا يسوع قويتاي أملاك تمسجنا يخون سلازي يتقدم زلوا مقوت عاري مالتي نتا أملاخ إيغاز بلكا إيه نبلا نحن حاسوت زبال أملاخ زي بلكا أنتي مالتيو أملاخ زي بلكا مزراب تراحي دفرت كبرنا أملاخ يكون سازي نحن كسبت أملاخ إيهم زبالنا كنبلينا يسوع قويتاي سامعهم نصبوا غيركم كسعت أملاخ زبالنا أنت كنقبرينا كنبلينا بخمسي سنسيتيف كتكون لكم سبكم وقبل دحدا سمعهم كسعتا أملاخ زبالو مسولي غزاربكم آمين دو أبقولي سيطان كويزو كستاي زقبر أبتا محبر أملاخ سويل بدون قرنا بزي مستوعال قلتها تعي كاسيلا أبزي زلو كريكمي كابك على أملاخ مالدي أملاخ تمسكنا يكون انتهي لله كساعتها أملاخ زبالنا كنبل مسل لنا آمين دو إذي أبسنا لبنا نزكاته خلاله حجي دحر كريكمي حنسا كمزي نأملاخ نحجز زلنا مسيلنا وأيتب زحيو زعينته كستاين نزارب حكينا أبزحي وو قلت بي أملاخ مسجن سلازي يسوع سنتايلو قد من بقاس كختور السنجلن أو اشتخازلن ها من مخان كاسخان صبوا غير كاف فلتيلو سقيل السعبان نسي أي استيقون زابير قنعي مالتي كوميلو أملاخ تمسكن يخون سلازي نسب انت دعا كمان نسب سي حاجة زد ليون دحر كوينسي بكرسس منيو كتنقرو خلقاي تزبلت حجز آمين ده سامع ديهم حجز بوزيح عيناتو حق إنده حجز بوزيح عيناتو تزبلت حجز جن كم تام تصحف قدس أقميت وازله ما ننات بقويت يقدم كتحجز زلك كبرنا أملاق يكون نحنا مجدي نحن مهار زلنا برينسيبلي نحن مهار زلنا حجز بزيح عيناتي لكم الله نسرائيل انتي جرو እግዚአብሔር أب مزمور 103 كم زيلو نسرائيلاويان جبرو أفليتو نموسيجن انتي سك مجدتاتو أفليتو برينسيبل أفليتو يسوع قويتايو نحنا أبوينا كنك زلنا أبت برينسيبل ناكزابير أو إنا كسر نكون زلنا آمين دبروغات قال እግዚአብሔር يزارب زلا آمين كنبلالنا كبرنا أملاق يكون سلازي ريخم إسرائيلاوين حاجز يمزدول هيلفة قالتات سجا قالبلو سجا وهابهم قال موسيقن حنتي حنت حتى حديثو
መገድኻ ኣፍልጠኒ ድሓር ኣብ መዝሙር 3 ነዚ ከም ጽኸሎ ዳዊት እንታይ ኢልዎ እግዚአብሔር ንሙሴ መገድታቱ ፍሊጡ ከከም ሕቶኻዮ ከከም ሕቶኻዮ እንታይ ኢኻ ቤሽቴለን ትገብር ያ ኣምላኽ መስገን ንሙሴ ድማ መገድታቱ ኣፍሊጡ ሕጂ ንሕና ኣብ ማእልያ ዘይብሉ ሽግር ኣብ ክስታይ ንኣቱ እቲ ቅድም ክስራዕ ዘለዎ ቅድም ኣይንሰርዖን ኢና ንሕና ኣብ ኣምላኽ ዘለካ ፖዚሽን ጽቡቕ ጌርካ እንድሕር ፈሊጥካ እግዚኣብሔር እንተደንጎየ እኳ ይመጽእ ንብል ማለት ደው ንብል ማለት ምክንያቱ እቲ ናይ ውልድነት ክብሪ ብናይ ኢየሱስ ክርስቶስ ነገር ዝተሓትመ ስለ ዝኾነ ኣሜን ዶ ኣብኡ ደው ዝብላነ ኣብቲ ኣምላኽ ዝሃበኒ ፖዚሽን ኣብኡ ደው ዝብል ዳቦ እንድሕር ደንጊሹ ክትጽበቕ ስተ ኣለካ ውሉድ ኢኻ ይገድፈካኒ እግዚኣብሔር እግዚአብሔር ይመስገን ስለዚ ወራሲ ካብ ኮንኩሲ ውሉድ ካብ ኮንኩስ እንታይ እስከ ወራሲ ሕጂ ተስፋና ሓፍ ክብል ኣሎ ኣሜን ዶ ዝጠፋእካ ነገር ክትመልስ ትኽእል ኢኻ ካብ ሰላም ድሕር ጎዲልካ ሰላምካ ክትመልሶ ትኽእል ኢኻ ነቲ ቃል ኣምላኽ ኣውጅና ክንመልሶ ንኽእል ኢና እግዚአብሔር ይመስገን እዚ ነገር እዚ እንደ ዓበየ እንድሕር ኮይዱ ከዓ ከምቲ ቃል ኣምላኽ ዝብሎ ከዓ ዝውረስ ተሊ ከዓ ክንወርስ ከዓ ንኽእል ኢና ማለት እዩ ኣብዚ ምድርስ ክንወርስ ንኽእል ኢና እግዚአብሔር ይመስገን ካልእ ምዚ ሓሳብ መንፈስ ዝተተሓሓዘ ካብ ዘስተውዓልክዎ ኣብ መጽሓፍ ቅዱስ ድሕር ዳሪኹም መሆንኩም ሰይጣን ኩሉ ግዜ ታርጌቱ ኣብቲ ማንነትካ እዩ ኣብቲ ማንነትካ ኣበያ ካብ መጽሓፍ ቅዱስ ክንርኢና ቀሲልና ጎይታና ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 10 ካብ 30 ትሒዙ እንድሕር ዳሪኹሞ ብዙሕ ነገር እንዳፈወሰ እንዳሰርሐ መጺሲ ዳሕራይቶም ኣይሁድ ብዳርባ እምኒ ክቐትልዎ ገለ ኢሎም ምስ ሓሰቡ ከምዚ ኢልዎም ስለ ኣየናይ ግብሪኹም ብዳርባ እምኒ ክትቀትሉኒ ተሓስቡ ዘለዎም ካብ ኣቦይ ብዙሕ ሰናይ የርእየኩም ኢልዎም እንታይ ኢሎሞ ስለቲ ንርእስኻ ስለቲ ሰብ ክነስኻሲ ንርእስኻስ ኣምላኽ ምግባርካ እምበር ስለቲ ካልእ ሰው ሓንቲ ተደሊኻ ገልግል ተደሊኻ ጉየ ብዛዕባ መንነትካ ጥራሕ ከይትዛረብ ተጠንቀቕ እስኻ ሰብ ኢኻ ኖርማል ሰብ ኢየሱስ ጎይታ እዩ ሕጂ ብደንቢ ዝሓዝዎ ማለት እዩ እዚ ጽቡቕ ገይረ ዝረኣኽዎ ማለት እዩ ሰይጣን ታርጌት ገይርዎ ዘሎ ብዛዕባ ማንነትካ ዲፕ ክትኣቱ ክትፈልጥ ኣይደልየካን እዩ ካብኣ ዝሓለፈት ከዓ ክትዛረብካ ኣይደልየካን እዩ ንስኻ እንታይ ኻይልዎ ንየሱስ ዝኣክል ሰብ ኢኻ እስኻ ኖርማል ሰብ ኢኻ እስኻ እዩ ዘስምዕሱ እስኻ ሰብ ከለኻሲ ከምዚኣ ኢልዎ ድሓር ጎይታ ኢየሱስ ክርስቶስ ከምዚ ኢሉ ተዛሪብዎም ኣብ ሕጉኹምሲ ኣማልኽቲ ኢኹም ዝብል ጽሑፍ ኣሎ እሞ ኣይፈርስን እሞ ነቲ ኣቦ ዝቐደሶ እሞ ናብ ዓለም ዝለኣኾሲ እንታይ እስከ ወዲ ኣምላኽ እየ ስለ ዝበልኩሲ ትጻረፍ ኣለኻ ትብሉን ኣለኹም ኢልዎም ሒዝኩም ኣለኹም ኢየሱስ ጎይታ እዩ ሕጂ ብምንታዮም ከሲሶሞ ኣብ ማንነቱ እዮም ታርጌት ገይሮም ብዛዕባ ማንነቱ ሰብ ክነግር የብሉ ምክንያቱ ኢየሱስ ክርስቶስ ንሰባት ከዓ ማንነቶም ከፍልጦም ስለ ዝኾነ ሕጂ እቲ ምውራስ እቲ ምውናን ዝበሃል ምስ ማንነትካ ምፍላጥ ዝተተሓሓዘ እዩ ወላ ሓንቲ ይፈላለን እዩ ብግቡእ ዘይወረስና እንድሕር ኣለና ካባይ ጀሚርካ ከም ማሕበር እቲ ሽግር ኣብ ምንታይ ዘሎ ብዙሕ ክንዛረብ ንኽእል ኢና ኣብ ምንታይ ዘሎ ዓብ ሕቶ ኣብኡ እዩ ዘሎ ማለት እዩ ስለዚ ኣብዚ ወዲ ኣምላኽ ኤሉ ብዛዕባ ማንነቱ ክዛረብ ኣይፈቕዱሉን እዮም ክውስኽ ዶ ኣብ ማቴዎስ ምዕራፍ 4 ርኢና ኣለና ጥቕሲ 3 ኣሎ ጥቕሲ 4 ኣሎ እንታይ ኢልዎ
እንዳመርመርኩም ክትሰምዑን ዝደላአነ ማለት እዩ ምክንያቱ ዘረም ተልዋላ ከረም ድልው ማለት ኩላትና ኣብ ክስታይ ስለ ዘለና እንታይ ኣብኡ ከዓ ጎይታና ኢየሱስ ክርስቶስ እቲ 40 መዓልቲ ጾሙን ጸሎትን ምስ ገበረ ከዓ ልክዕ ሰይጣን እንታይ ገይርዎ እቲ ሓቶ በታ ማንነት ይመጽዮ እስከ ወደ ኣምላኽ ተኾንካስ እንታይ ዓይነት ናብራ ትነብር ኣለኻ ብለካ ማለት እዩ እዚ ክንደይ ግዜ ሓቲት ክንደይ ግዜ ከም ኢልዎ ክልተ ዲ ሰለስተ ግዜ ከም ኢልዎ ብዛዕባ ካልእ ዝዛረበሎ ዲ ሕጂ ብዚ ብዛዕባ ማንነት ይዛረቡ ዘሎ ልክ ኣብታ ሽጉርሲ ወደ ኣምላኽ ተኾንካስ እስከ ደኣ ከምዝ ግበር እስከ ከምዝ ግበር እንታይ ሞ ከምዚ ሕጂ ኣብዚ ቁርብ ዘጉሄካ እንታይ እዩ ንሕና ብዘይ ምስትውዓል ከምኡ ንብል ኢና ሓቂ ዶ ሰብ እንድሕር ዳ ከምዚ ኮይኑስ እስከ ሓራ እንታይ ሞ ዘረባ ጥራሕ ገለት እቲ ማንነትና ሲ ብየሱስ ምስ ኣመና ዝረኸብናዮ እምበር ምስ ምንፋዕኻን ምስ ኩነታትካን ኣይተኣሳሰርኒ ኣሜን ዶ ስለዚ ንሕና እውን ሓደ ግዜ ክንመክር ድዩ ክነቕንዕ ድዩ ሰባት ገለ ክትግስጽ ከለኻ ከም ቃል እግዚኣብሔር ከም ሞቲቭ እግዚኣብሔር ኢኻ ዳ ተቕንዕ እምበር ብናይ ሰይጣን መንፈስ ክንዛረብ ከይንዛረብ ክንጥንቀቕ ክንከል ኣለና ኣሜን ዶ ኢየሱስ ጎይታ እዩ እንታይ ኢልዎ እስከ ዳ ወደ ኣምላኽ ትኾንካ እንታይ ሞ ዘረባ ጥራሕ ንጉሴ ገለ ምልታሲ ሕጂ እዚ ንሕና ሕጂ ኣመንቲ ንብሎ እዩ እየ ዝብለኩም ዘሎ ከምዚ ትብልሲ እስከ ኣርእስከ ገለ ብለካ ኣበሎ ገለ ብለካ ኣብዚኣ ግን ብዙሕ ግዜ ኢየሱስ ዝተፈተነ እስከ ወደ ኣምላኽ ትኾንካ ትብል ክንቅጽል ኢና ኣብ መስቀል ምስ ተሰቕለ ከዓ ኣብ መስቀል ምስ ተሰቕለ እንታይ እዮም ዝብልዎ ነይሮም እስከ ወደ ኣምላኽ ትኾንካስ እስከ ርእስኻ ድሕን ኣብዚ ሰኢልካ ንሞት ተቃሪብካ ከለኻስ ኣይተሓፍር እንዲኻ ከዛ ዓይነቱ ዘረባዩ እዚ ሕጂ ናይ ሰይጣን ቋንቋ እየ ዝብለኩም ዘለኹ ኣምላኽ መስገን ኢየሱስ ክርስቶስ ኣብታ መስቀል ሃሉ ኣብ ምድሪ እንዳፈወሰ ከሎ ወደ ኣምላኽ እዩ ኣሜን ዶ ኣብ ድኻም ሃሉ ኣብ ብርታዕ ሃሉ ውሉድ ኣምላኽ ኢኻ ኣሜን ዶ ማንነትካ ኩሉ ግዜ ውዕልኻ ንማንነትካ ኣይቅይሮኒ ክኽውሎ ኽእል ሓቂ ዶ ክኽውሎ ኽእል ብርሃንና ይድመቕ ኢልና ኣሎ ንማንነትካ ግን ክቋሸሽ ግን ዕድል ክትህብ የብልካ ሕጂ ንሕና ብየናይ መንፈስ ንምዕድ ክንጥንቀቕ ክንክእል ኣለና ንሓድሕድና ክንመዓዓጥ ክንጋሳሰጽ ክንመልስ ኩላትና ሓላፍነት ኣለና ግን ብየናይ መንፈስ ብየናይ ቋንቋ ውሉድ ኣምላኽ ተባሂልካስ በዓል ዝኸ ናይ ክስታይ ተባሂሎምሲ ገለ ብለካ እዚ ብምሉእ ናይ ሰይጣን ሕጂ ምስ መን ኮንካ ተዓይ ኣለኻ ሎመዓልቲ ፈሊጥና ኣለና እንታይ ንመርጽ ፈሊጥና ኣለና ኢየሱስ ጎይታ እዩ ኣምላኽ ተመስገነ ይኹን እግዚአብሔር መስገን ኣባና ናይ እግዚአብሔር ክብር ኣሎ ዋላ ኣብ ድኻም ከለና ንሕና ሰባት ንማርኽ ሰባት ኢና ኣነ ዋላ ወዲቐ ከለኹ እየ ሰብ ዝማርኽ ኣሜን ዶ ሎመዓልቲ ነግረኩም ኣለኹም ዋላ ወዲቕኩም ከለኹም ሰብ ክትማርኹ ኢኹም ንሕና እቲ ክርስትናና ምስ ምጽላይናን ምስ ገለመሌናን ኣተሓሒዝናዮ እቲ ናይ እግዚአብሔር ኣባና ዘሎ ክብሪ ግን ዋላ ደኺምና ከለና ሰባት ንማርኽ ንሕና ንሕና ስነ ልቦና ብኸምዚ ክህነፅ ዘለዎ ኣምላኽ መስገን እታ እስራኤላዊት ንእሽተይ መንእሰይሲ ተማሪኻ ከላሲ ማሪኻቶ ነቲ ንእማን ሓቂ ዶ ኢየሱስ ጎይታ እዩ ምክንያቱ ክትዓቢ ከላስ ናይ እግዚአብሔር ቃል እንዳሰምዐት ስለ ዝዓበየሲ ናይ ክብር ቃልሲ ኣብ ውሽጥ ኣሎ ጎይታይሲ ናብ እስራኤል ዘሎ ነቢ እንተዝኸይሲ ካብዚ ሕማም ስታይ ምገበረ ነይሩ ተማሪኻ ከላስ ማሪኻቶ ኢየሱስ ጎይታ እዩ ሃሌሉያ ናይ እግዚአብሔር ክብሪ ኣባኹም ኣሎ ናይ እግዚአብሔር መንፈስ ኣባኹም ኣሎ ናይ እግዚአብሔር ማዕለያ ዘይብሉ ሓይሊ ኣብ ነፍሲ ወከፍና ኣሎ ኣሜን ዶ ኢየሱስ ጎይታ እዩ ስለዚ
بمنم كنسكف يبلنا إتا دوك نبلا زلنا أبتك زابير زقمتنا أب سماء تقمتنا إلنا له مسوق يرنا له إذا سمعت إذا فيلن زيو نلبنا خجوز أزلو آمين دو شعو ولا دخيمنا خلنا سب نمال آمين دو يسوع كأسخا قدام الله تكون كان دابلو أفتا أفافيت مت كله نمنجس أملاخ له كيمونة تمسون نبر يسوع كويتاي أملاخ تمسكنا يكون سبات يلا قتلو سقى سب لك كيمي غيت مالك زابير مسكن هاليلويا نعمي ونكم يا نوبخا أمرس نبرت سبيا كن أوشت أجن أنت الله سخا قال زابير الله نايك زابير كبري أوشت الله سخا نسبك قويتا قبيلا سخا نمن حزامت يا نورت حزامت يا خاص أملاخ تمسكنا يكون سلازي أبقد ما أملاخ تبعت على نلوم مخبلكم سخاتكم ولا دخيمكم كلهم تمارخوا سباتكم سخاتكم كم من دحريلكم ني كابتي أبخاتكم أبانا حدير زلوا نجزابير مفس يسوع قويتايو حجي أمان النتنا invest نكبر prioritet كجمر كله خنتاي لله ولود ማንነቲው መውራስካ ነን ውሉት ማንነቲው መውራስካ ዋንነቲው ክትውንን ተኾንካ ማንነትካ ብግቡእ ክትፈልጥ ክትከላለካ ኣብ ምንታይ ኣቐሚጥካ ለእግዚአብሔር ክንፈልጣለና ኣብኡ ኢና ንሽገር ማለት እዩ ኣብኡ ሰብ ቃሕተውተው ዝብል ኣብኡ ካብ ሓጎስ ካብ ሰላም ንጎድል ማለት ካብ ያ ትሒዝካ ክንዓብየሉ ዘለና ነገር ኣብኡ እዩ أملاك تمسكنا يخون مملاسك يكونن حجي نابز منفس زي كم يجرنا عن أتو زبل نتيك على زيابير مجمر قدام يتسيب كم كون حقي كنقبلوه كلالنا عندي حقي مش ده زيابير انت يلس إلوديو انت كمايو بعلنا إديت نقول أن يسوع زبالة نو حساكم من قبرنا حكينا تبزح الله بزحوا مخني أتو قرب موهاب سلزلمنا يسوع كأبزح سلزبك زدنبر حكي قال تاتبل كتزارب الله الله يسوع قويتايو مخني أتو يسوع إخزابير سي بمسفر يسوع كريستوس سلزهابنا حج النعو بملو عند حرال الكا أو بزح زي ككندو مقبل على مدنان ناش مقبل حج عاب ندهر سميع ناسي أبزي خايس نابو قوت إيزو وزدنا أملاك تمسكنا يكون سلازي سبت سلونك أنت يا مجرم أنت إتي إذا عينت مرتسي عند حد أب خمس كن عبو خي ناس نتك على أملاك سي مجمرياس كم زلوا تقبلهم ما شعو أبخاتكم كا تايقبر له يعين يسرحنا الله المالتي كم يجرنا هنا نابزنا جرزين نأتو نزبل حسابي مالتي قويتاي بارا سلازي إذا كرست الناسي كاب كبري جمر أورد إخزابير سي كبرسي يبنى الله مالتي كم عندي حكي بملأت كبري زودا قد كاب كبري جمر زابير تمسكنا يكون أبكى لا يكون تسمع عرف 4:10 3 غواريا باولس كان تايلو اسكخم ببايا أمنكو سلازي تزارب كتبل من البات العليل كا ترخيب كالي ويتقدم كان استقبري يسوع كويتايو لما عالتي زي كان أول جينا بقى زابير مسكن كلا يكون تس عرف 4 قرب العليل 10 أمنكو سلازي تزارب كتبل لا كنديك مبلغ تقص 10 حدا جمرة تقصي شوعته سوري تقصي شوعته جناخ اتسمع عليها زي بلو حيلي كاب أملاخ مبر كابانا من أنتي كيكون
እዚ መዝገብ እዚ ኣብ ኣቕሓ መሬት እዩ ዘለና ብኩሉ ወገን ንጽቀጥ ግናኸ ኣይጸበናን እንገብሮ ይጠፋአና ግናኸ ተስፋ ኣይንቆርጽን ኢና ንስጎግ ድርብያት ግና ኣይኩናን ይደፍኡና ግናኸ ኣይንጠፍእን ኢና ህይወት ኢየሱስ ኣብ ስጋና ምእንቲ ክትገሃድውን ኩሉ ሰዕ ሞት ኢየሱስ ኣብ ስጋና ንጸውር ኣለና ማለት እታ ህይወት ኢየሱስ ኣብቲ መዋት ስጋና ምእንቲ ክትገሃድሲ ንሕና ብህይወት ዘሎና ምእንቲ ኢየሱስ ኢልና ኩሉ ሰዕ ናብ ሞት ይሕልፉና ኣለዉ እምበኣርሲ ሞት ኣባና ይዓይ ህይወት ግና ኣባኻትኩም ተዓይ ኣላ ግናኸ እቲ ንጎይታና ኢየሱስ ዘተንስኦ ንኣና እውን ምስ ኢየሱስ ከም ዘተንሳኣና እሞ ምሳኻትኩም ኣብ ቅድሚኡ ከም ዘቆመና እናፈለጥና ከምቲ ኣሚነ ስለዚ ተዛረብኩ ዝብል ጽሑፍ ዘሎ እቲ ሓደ መንፈስ እምነት ካብ ዝህልወና ንሕና ድማ ንኣምን ስለዚ እውን ንዛረብ ኣሎና ኣሜን እግዚአብሔር ይመስገን ኢየሱስ ጎይታ እዩ በቃ እዚያልና ክንወዲ ኢና እንታይ እዩ እዚ ዝተምሃርናይ ኣርእስቲ ውሉድ ካብ ኮናስ እንታይና ወረስቲና ዝብል ነገርሲ ኩሉ ግዜ ተኣምኖሞ እንታይ ከዓ ክትገብሮ ኣለካ ክንዛረቦ ክንክእል ኣለና ለመዓልቲ ብውሕዱ ግን ካብ ምንታይ ክንላቀቅ ክንክእል ኣለና መስለካ ሰይጣንሲ ብዛዕባ እቲ ማንነትካስ ክትዛረብሲ እንታይ ይገብርኒ ኣይፈቅደልካኒ ኣብዚ ኣይ ታርጌት ገይሩ ዘሎ ኣብ ኢየሱስ ረእይዎ በቃ ምክንያቱ ዋላ ሽሕ ግዜ ተደጊመዮ ንዓይ ኣየሰልችወንን እዩ ውሉድ ብምዃንካ እንድሕር ሓንሳብ እቲ ማንነትካ እንድሕር ተረዲእካ ሰይጣን እንታይ ይፈልጥ እዩ ክትወርሶ ምዃንካ ይፈልጥ እዩ ሓቀ ዶ ዝውረስ ነገር ከም ዘሎ ተልቅቆ ነገር ከም ዘሎ ስለ ዝፈልጥ ኣበይ ክዓግት ኣለዎ ኣብ ማንነት ክዓግት ኣለዎ ኣብኡ ዲብ ከይተኣቱ ክዓግት ክኽእል ኣለዎ እግዚአብሔር ይመስገን ሎሚ ግን እግዚአብሔር አንቂሕና ኣሎ አሜን